አይተ ፍሬህይወት ገብረ ማርያም ነባራይ ወረዳ ማእኸል ኣድያቦ ጣብያ ደጉዓለ እንትኾኑ ውልቀ መላኽ ሰራዊት ኢሳያስ ሰለስተ ደቆም ብግፍዒ ከም ዝረሸንዎምን ሬሶኦም ድማ ከም ዘቃጸልዎን ይዛረቡ። ሰለስተ ደቀይ ብሰንኪ ኣብይን ብሰንኪ ሻዕብያን በተዝሓለፈ ወራር ደቀይ ኣብ መንገድን ካብ ገዝኦም ኣውፅኦም ኣብ መንገዲ ጨፍጭፈሞም ኣብ መንገዲ ፅርግያ ኣውፅኦም ጨፍጭፎም ንትሽዓተ መዓልቲ ዘይቕበረሉ ግዜ ተጸቢዮም ከይንቐብሮም ከልኪሎምና ከይንቐብሮም ኸሊኦምና ድሕሪኡ ግን ንሳቶም ዝለቁልና ሓንቲ መዓልቲ ህዝቢ ጸዊዒና ኣልዒልና ገሊኦም ኣብ ገዛ ቐቢርናዮም ገሊኦም ካብቲ ዝሞትሉ ቐቢርናዮም ዕድል ኣፍታ ዝረኸብናላ ትሽዓተ መዓልቲ ስጎኦም ፈሪሱ ዓጽሞም ፈሪሱ ጸኒሖምና ከም ዘይለዓለለን ኣልዒልናዮም እዚ ሽግር እዚ ንበይነ ጥራሕ ዘይኮነ በጽሒኒ ንህዝቢ ትግራይ በጽሒዎ። ጸላት ህዝቢ ትግራይ ኩሉ ዓይነት ገበን ጀኖሳይድ ይፍጽሙ ኣለዉ። ሕዚ እውን ወረርቲ ጃህራ ዘስምዑ ዘለውን ኩሉ ህዝቢ ድማ ብሓድነት ክምክቶም ከም ዝግባእ ሓቢሮም። ነቲ ዝጭፍጭፍዎ ዘለዉ ህዝቢ ኣብ ኮረም ይኹን ኣብ ኣለማጣ ዝካየድ ዘሎ ብኣየር ነፋሪት ደብዳብ ዝካየድ ዘሎ እንዳረኣየ ካብ ገዝኡ ጀሚሩ ካብ ደቁ ጀሚሩ ሓደ ሰብ ሓሙሽተ ርእሱ ሽዱሽተ ርእሱ ንምግዳል ይወፅእ ኣሉ። ሕጂ ብዓቕሚ ዘለና ድማ ከከም ዓቕምና ኣነ እንተነኣሰ ሓደ ደጎል ሒዘ ወይ ሓደ ድፋዕ ሒዘ ሰለስተ ጸላእቲ ርባዕተ ጸላእቲ ቀቲለ ክመውት ይኽእል እየ ግደፍ ኣነ ብደቀይ ዝሓረንኩ ጽባሕ ንጎ ትማሕረድ እዚ ኣብ ዓራትካ ናብ መደብካን ክበፅሓካ ዝኽእል ምኳን ተረዲእኻ ኩልኻ ናብ ቃልሲ ተዳሊኻ እሾኽ መሲልካ ጽናሕዮን ጸላኢ እንተኾነ ትግራይ ይረግፅን ደቅና ሓሊፍናዮም ኣለና ምርሒናዮም ደቅና ተኸትልና ድማ ኣጆኹም ሰራዊትና ኣጆኹም ደቅና ኣብ ጎንኹም ኣለና ባዕልና ውን ድልዋት ኢና ኣንታ ህዝቢ ትግራይ እውን ከፍ ኢልካ ይትጸበ ጸላእትኻ ክንሓርደካ ኢና ክንጎምደካ ኢና ብረት ዘይብልካ ክነትርፈካ ኢና መኽተፍ ኻራ ክነትሕዘካ ኢና ክብሉካ ከለዉ ንስኻ ድማኒ ብረት ሽትረፍ ዓድና ከይተርግጾም ተዳሎ። ኣብዚ ሕዚ እዋን ኣብ ትግራይ ንጸላኢ ኮፍ ኢሉ ዝጽበ ትግራዋይ ከም ዘየለን ንኹሎም ዓይነት ጸላእቲ ንምቅላስ ድማ መንእሰይ ትግራይ ድልው ክኸውንን ብሞት ሰለስተ ደቆም ዘይተሰኮንን ክልተ ደቆም ዘጋደሉን ኣይተ ፍሬህይወት ገብረ ማርያም ገሊጾም። ናተይ ሰለስተ ደቀይ ብሓውን ምቕባር ስኢኖምን እዚ ዕድል ዝሰኣኑ እዮም ጽባሕ ነዚ ዝፅበ ትግራዋይ ድማ ክትህሉ የብልካን ክንቃለስ ኢና ተቓለሱ ኣነ ተቓላሰይ ኣብ ምስሩ ኸይደ ኣለኹ ይነቅል ኣለኹ ዘርዘር ግን ንቃለስ ኩላህና ነርክብ ኣነ ንባዕለይ ደቀይ ሓደ ተረፍቶም ዝሞቱ ኸይዱ ለፍ ትቓልስ ኣሎ ሓንቲ ጓል ወደይ እውን ኣነ ዝዕበ ዋ ነራ ምሳይ ከይዳኣላ ሕጂ ኣነ ውነይ ንባዕለይ ድልወ ናፍቲ ቓልሲ ነዚ ጸላእ እዚ ከፊለ ዝጽበየሉ ነዚ ጸላእ እዚ ከፊለ ዝሕረደሉ ይኮንኩን ትግራይ ትዕወት ክንስዕር ኢና